ሳሚ ሓወይ በጃኻ፣ ምሽ ተሓለለ ኢኻ፣ ምሽ ዘይትፈልጠኒ ክንስኻ ኣብ መንገዲ ረኺብካ ኣጸጊዕኻ ትምሕርቲ ካብ ዘይብልካ ተምሕረኒ ኣለኻ። በጃኻ ካብዚ ምዝኸይድ ሰብ ኣይከውኒ። በጃኻ ኣብ ገለ ከይወድቕ፣ በጃኻ ምእንቲ ኣዴኻ ሓፍትኻ ክትብል እንዳበለት ደም ነብዐት። ደቂ ገዝኡ እንትኾኑ እቶም ክልተ ንኤስሮም ቀዳማይ ረድኤት ክገብርሉ ክጓዩ ከለዉ፣ እቶም ዝተረፉ ክልተ ድማ ናበይ ወሲድካ እንዳበሉ ንሳሚ የፋጥጡሉ ነበሩ። ሰሚዕኹም ኣለኹም? እዚ ገዛ ብሽመይ ተኻርየ ዘለኹ ሓቀይ? ዘረባ ተብዝሑ እንተኾይንኩም ንኩላኹም ዝኣብ ጉሕፈኩም እዩ። ብሰንካ ስድራይ ከይሓገዝኩ ኣብ ቤት ማእሰርቲ ክበሊ? ብሰንካ ዶ ኣይኮንኩን ኣብ ዘይመኣተይ ኣትየ ነይረ? ብሰንካ ዶ ኣይኮንኩን ምስ ዝፈትዎ ሰብ ዝበኣስ ዘለኹ እንዳበለ ቆጥዕ ቆጥዕ ምስ በለ፣ ደሓን በል ህድእ ክትብል ፈትን። ንሕናስ ከም ጓል መጠን እሞ ኸዓ ንእሽተይ ኣብ ዘይትፈልጦ ዓዲ ምስዚ ጸልማት መፍቶ ሰኽራማት ከይትኮን ኢልና ኢና እምበር፣ ካብኣ ደኣ ንስኻ እንዶ ትቐርበና። ደሓር ድማ ባዕልኻ ኣምጺኻያ ድሌትካ ግበራ፣ ጥራሕ በኣሲ ኔበሎ ብምባል ገዲፎሞ እልበሉ። ኤደን ብምሒር ሳሚ ሳሚ ምባል ጎረሮኣ ተለኪቱ መወዳእትኡ ብቁርን ካልእን ዓቕሚ ስኢና ነብሳ ስሒታ ኣብ ኣፍ ደገ ካንሸሎ ዘርግሕ ኢላ ሰጣሕ በለት። ኤስሮም ነቶም ኣለይመለይ ዝብልዎ ዝነበሩ ደቂ ገዝኡ ብሓይሊ ካብቲ ኮፍ ዝበልዎ ፈንጢሱ ብምትሳእ፣ ናበይ ወሲድዋ ኤደን ኣበይ ኣላ እንዳበለ ነቲ ገዛ ምስናይ ደርገፍገፍ ሃሰስ ክብሎ ድሕሪ ምጽናሕ ስለ ዝሰኣና፣ ካንሸሎ ከፊቱ ንደገ ምስ ወጸ፣ እታ ጓል 17 ዓመት ኤደን ኣብ ኣፍ ማዕጾ ተዘርጊሓ ምስ ረኣየ ብስንባደ ዝኣክል፣ "ኤደን፣ ኤዱ" እንዳበለ ደነን ድሕሪ ምባል፣ ዋላ እኳ ብናይ ማህረምቲ ሳሚ ቆሲሉ እንተነበረ፣ ዘለዎ ሓይሊ ተጠቂሙ ሰፍሲፉ ናብ ውሽጢ ገዛ ብምእታው ኣብ ሳሎን ኣደቂሱ፣ ኣፍ ልባ ብክልተ ኣእዳዉ እንዳጸቐጠ፣ ሽማ ብተደጋጋሚ እንዳጸውዐ፣ ብኣፉ ከይተረፈ ትንፋስ እንዳሃበ፣ ነብሳ ናብ ንቡር ክመልስ ልዕሊ ዓቐን ተቓለሰ። ደሓን ትእቶ ግና መወዳእቱ ተበራበረት እሞ፣ ዓይና ብድብዝዙ፣ "ሳሚ ሓወይ፣ ይቕሬታ" ምስ በለት፣ ንዕለቱ ሽም ሳሚ ምስ ሰምዐ፣ ሕርቃኑ ልዕል እኳ እንተበለ፣ የግዳስ ከምዚ ኢላ ገለ ክብላ ስለ ዘይመረጸ፣ ሰፍሲፉ ናብ ክፍሉ ብምውሳድ፣ ኣብ ዓራቱ ቀስ ኣቢሉ ብሕቖኣ ኣደቀሳ እሞ፣ ዓይኒ ዓይና ክዕዘብ ጀመረ። ድሕሪ ቁሩብ ቀባሕባሕ ምባል ግና፣ ተሲኣ ቁሪ ቁሪ ስለ ዝበላ እንዳንፈጥፈጠት፣ እንታይ ይገብር ከም ዘሎ ምስ ተወከሰቶ፣ "ሕጂ ስቕ ኢልኪ ዘረባ ከይተብዝሒ፣ ሳሚ ሳሚ ትብልዮ ኣውጺኡ ግሒፉኪ ነብስኺ ስሒትኪ ኣብ ኣፍ ማዕጾ ኣነ ረኺበኪ። ሳላ ዘምጻእኩኺ ድማ ህይወት ዘሪእኺ" ምስ በላ፣ ስለቲ ጽቡቕ ነገርካ እንዳመስገንኩ ግና፣ ናይ ብልቡ ድዩ ሳሚ ከምዚ ኢሉ ጨኪኑ ምስ በለቶ፣ ኣንቲ ጓል፣ የሕመኪ ድዩ? ክተጸልለኒ ኣይመስለኒ ተዓጢቓ። እንታይ ድየ ዝብለኪ ዘለኹ? እንታይ ኢኺ ክንዲ ሓልዮት ዘርኣኹኺ ሳሚ ሳሚ ትብሊ? ደሓር ድማ ክስዕመኪ ሓሲበ ኣይኮንኩን። ሚዛነይ ክሕሉ ስለ ዘይከኣልኩ እየ ከምዚ ከም ገለ ሰብ ከይትሓስብኒ። ንግዚኡ ዋላ ሳሚ እንተበልኩ እውን ክሰምዓኪ ስለ ዘይክእል፣ ሰላሕ ኢልኪ ብዘይ ዘረባ ናብ ክፍልኺ ትኸዲ ትእዛዝ ዝመስል ኣመሓላሊፉ ገዲፍዋ፣ ናይቲ ዝተሓረሞ ቃንዛ ስለ ዝገበረሉ ኣእ እንዳበለ መልሳ ከይሰምዐ ወጸ። ሳሚ ዋላ እኳ ንኤደን ኣውጺኡ እንተሰንደዋ፣ የግዳስ ናብ ክፍሉ ምስ ኣተወ ልቡ ስለ ዘይረግኣሉ ክምለሳ ሓሲቡ ነይሩ። ኤስሮም ሒዝዋ ክኣቱ ምስ ረኣየ ግና ንሱ ክገብሮ ዝሓሰበ ስለ ዝሸፈነሉ እንቋዕ ጥራሕ ንገዛ ኣተወት ኢሉ ሸለል ዝጋበዛ። ኤደን ዋላ እኳ ነብሳ ጽቡቕ ገይራ እንተረጋግአት፣ ሳሚ ግና ፈጺሙ ገጽ ክህባ ኣይተርኣየን። ክትዛረቦን ዝከኣላ ሒኽ እንተበለት፣ ጨው ዝበዝሖ ጽሑፍ ኮይኑ ምልካፍ ኣበያ። ብኡ መጠን ድማ ኣብቲ ገዛ ምህላዋ ጭንቀት እንዳፈጠረላ መጸ። ነዚ ዘስተብሃለ ኤስሮም፣ ሃገርገር ዝብል ገዛ በይነይ ምእንታኺ ክብል ክካረ ጥራሕ ንዕናይ እንዳበለ ምስ ረበሻ፣ ካብ ኣብዚ ኮይነ ሎሚ ዶ ጽባሕ ሳሚ ክዛረበኒ እንዳበልኩ ዓይኒ ዓይኑ ዝርኢ ምኻድ ይሓይሽ ኣብ ዝብል መደምደምታ በጽሐት። ክንዲ ዝኾነ እውን ቅድሚ ምኻዳ ክትሕብሮ ስለ ዝደለየት፣ ካብ ስራሕ ተፈዲሱ ክሳብ ዝመጽእ ኣብ ኣፍ ደገ ኮይና ክትጽበየ ጸኒሓ ግድን ዝዛረበካ ነገር ኣሎ ንምባል ናብ ሓደ ካፈ ሂዛቶ ኸደት። ሳሚ ሓወይ፣ እቲ ሓደ ግዜ ንዓኻ ኢለ ዘዳለኾ መግቢ ኤስሮም በሊዕዎ ምስ በለኒ ሓሪቓ ከበኣሶ ክብል ኣብ ልዕለይ ምስ ወደቐ ብዘይ ልበይ የእውየ እምበር ብካልእ ኣይኮነን። መጀመርታ ብልቢ ይቕረ ግበረለይ ምስ በለቶ፣ ስቕ ኢልኪ ጥራሕ ዘረባ ገዲፍኪ ናብቲ ዘምጻእኪ ጉዳይ እተዊ ምስ በላ፣ ሕራይ በል ደሓን ኣይትሕረቕ፣ ኣመና ስለ ዝኸበድካኒ ምስ ኤስሮም ገዛ ክካረ ወሲነ ኣለኹ እሞ ክኸይድ ዋላስ ክተርፍ ምስ በለቶ፣ ኣቐዲምኪ ዝወዳእክዮ ነገር እንታይ ግበርትሉኒ ኣለኺ? ኪዲ ጽርግ በሊ ኢልዋ ብጎፋ ገዲፍዋ ከደ። እንታይ ወደይ ጠባይ ዘይርዳእካ፣ በዚ ይሓሊ በዚ ድማ የካየደኒ እንዳበለት ንሳ እውን ካብቲ ካፈ ወጸት። ኣብ መንገዲ ሳሚ ግና ጥዕምቲ መግቢ ኣንቢብካዮ ዶ ገለ ዝበለቶ ስለ ዝተዘከሮ መግቢ ገለ ክትብል ሓቀባ እንዳበለ ከይተረድኦ ገዛ በጽሐ። ኤስሮም ኣሕዋቱ ደው ይበልሉ ሳልኦም እንታይ ተሳኢኑ ኣይ ሰሙን ሳልስቲ ኣነ ዝበለ ገዛ ኣሽሓ ዝኽፈሎ ተኻርዩ ክዳውንቲ ክጠርንፍ ዝብል ቃል ምስ ኣውፀአ ክትከይድ ምስኡ ወሲና እኳ እንተኾነት የግዳስ ናይ ሓቂ ስለ ዘይመሰላ ማዕረ ክንድኡ ይቕልጥፉን ስለ ዘይበለት ቀባሕባሕ በለት። ቀባሕባሕ ግና ሳሚ ሓወይ በጃኻ ተረፍ ኣይበለኒ ዘምስል ነይሩ። ሳሚ ዋላ እኳ ብውሽጡ ክትከይድ ባሕ እንተዘይበሎ ግና ዋላ ሓደ ክብል ኣይተሰምዐን። ዓይን ዓይኑ ጠሚታ ግብረ መልሲ ምስ ሰኣነት ነቲ ኤስሮም በብግዜኡ ዝገዝኣላ ክዳውንቲ ጠርኒፋ ንምብጋስ ድልውቲ ኮነት። ደገ ገዝኦም ምውጻእ በዓል ኤስሮም ካብቲ ገዛ ኣሐጎሶምን ኩሎም ተደናፈቑ። ዋላ እኳ ኣብ ዝደለይዎ ግዜ ከይዶም ከም ዝረኽብዎ እንተፈለጡ የግዳስ ምልማድ ሕሱም ስለ ዝኾነ እሞ ኸኣ ኣብ ውሽጦም ብፍላይ ኤስሮም ሰሪጹ ስለ ዝነበረ ሕብጭብጭ በሉ። ግና ህይወት ከምኡ እያ፣ ተኣኻኽብ ተሓዋወስ ተፋቐር እሞ መሊሳ ድማ ፋሕ ብትን ተእቱ። መስርሕ ናይ ምንባር ስለ ዝኾነ ግና ዝሃበካ ኣሚንካ ምቕባል እዩ። ደሓር ድማ ኩሉ ግዜ ከምቲ ዝሓሰብካዮ ኣይንበርን ከም ዝኾነልካን ከም ዝጸንሓካን እምበር ካብ ኮነ ስንኻ ነኺስካ መፈጸምታ ህይወትካ ብተስፋ ምምዕዳው እዩ። ተስፋ ስንቂ ናይ ወዲ ሰብ እዩ። ተስፋ ዘይብሉ ሰብ ልክዕ መኪና ብዘይ ጎማ እዩ። ካብ ኮነ ምፍልላይ ሕሱም እኳ እንተኾነ ካብ ኣኻኽቦ ይፍጠረልና ምባል ሓሊፍካ ምጭናቕ ፋይዳ የብሉን። ሕጂ እውን ደጊማ ደጋጊማ ጠመተቶ። ሳሚ ቁልሕ ክብል ኣይተራእየን። ከም ሰብ ረኺቡ ዘምጽኣ ንሱ እዩ። ንኡ ገዲፋ ምስቲ ኣብቲ ገዛ ዝጸንሓ ክትወጽእ ቅኑዕ ኮይኑ ስለ ዘይተሰምዓ ከብዳ ሕብጭብጭ በላ። ከይተረድኣ እውን ንብዓት ጠብጠብ ክተብል ጀመረት። ሳሚ እውን በጃኺ ትረፊ ነዚ ገዛ ብርሃን ኮንኪ ኢኺ እንዳበለ ብውሽጡ ጸሎት ናብ ፈጣሪ እኳ የብጽሕ እንተነበረ ኣብ ኣውጺኡ ትረፊ ክብላ ግና ኣይተሰምዐን። እሞ ኣሕዋት ገዛይ ገዛኹም እዩ። ኣብ ድሌትኩም ሰዓት ምጹ ኣነ እውን ክመጻኩም እየ። ዋላ ሳሚ ኣይትጥፋእ ድሕሪ ምባል ብኢዳ ሒዙ ማዕጾ ናይ መኪና ከፊቱ የእትዩ ሞተር ኣተሲኡ ብልዑል ፍጥነት ካብቲ ከባቢ እልይ በለ። ህይወት ኣብ ሓድሽ ገዛ ሓደ ኢላ እኳ እንተጀመረት፣ የግዳስ ሰዓት መጸ ነብሳ ስኽፍክፍ እንዳበላ ተሸገረት። ፈጺማ ክትረግእ ኣይከኣለትን። ኤስሮም በንጻሩ ጸሓይ በሪቐሉ እዩ። እንታይ እሞ ነቲ ገዛ ኣቑሑት መሊእዎ ይገርም እዩ። ኣቑሑት ብኣቑሑት ድማ ኣነ ዝበለ ዝኸበረ ዋጋ እምበር ኣሕዋቱ እንተዝርእይዎ ነይሮም፣ ኪድ ንስኻ ፈቐዶ ኣሜሪካ ኤሮጳ ንቀያየር ብዘይ ቀልዓለም ምስ በልዎ ነይሮም። ሳላ ኤደን እምበር ኣብ መስተ ደኣ ኣብ ፈቐዶ ምስ ተደርበየ ነይሩ። ዋላ ደኣ ሰሪሑ ኣየምጽኣዮ ደኣ እምበር ካብ ኣብ መስተን ኣዋልድን ዘጥፍኦ ኣብ ዝጠቅም ንብረት ከውዕሎ ይምረጽ። ደሓር ደኣ ምናልባት ከፍእ ምስ በለቶ በብሓደ ኣውጺኡ ከይሸጦ እምበር ናብ ቤት ትምህርቲ ባዕሉ ኣብጺሑ ዝመልሳ ንኣ ከሐጉስ ዘይገብሮ ነገር የለን። የግዳስ ንኤደን ግና ጉዳይ ኣይመስልን። ሳሚ ተግባራት ኤደን ኣብ ሓንጎሉ እንዳመጸ ድቃስ ከልኦ። ካብ ደቂ ገዝኡ ሕልፍ ብዝበለ ሓልዮት ኣኽብሮት ተርእዮ እንዳተጠንጠነ ኮፍ ከልኦ። ክንዲ ዝኾነ እውን ናብ ቤት ትምህርታ ብምኻድ ተሓቢኡ ርእይዋ ይምለስ። ግና ከይዱስ ክዛረብ ኣይመረጸን። ካብ ኤደን እንታይ ከም ዝደሊ ንጹር መልሲ የብሉን። ግና በቃ ስቕ ኢሉ ይናፍቓ። ብኡ መጠን ድማ ኣብ ከመይ ኩነታት ኣላ እንዳበለ ይጭነቐላ። ሕክምና ከይዱ ልቡ እንተዝምርመር ግና ቦታ ተጋጊኻ ኣለኻ ምስ በልዎ ነይሮም። ምናልባት ዶ ኤደን መልሲ ምሃበቶ ነይራ? ኩሉ ነገር ሕውስውስ ኢልዎ። ክንዲ ዝኾነ እውን ኣብ ስርሑ ኮይኑ ብማሽን ጣውላ እንዳጨደደ ብዛዕባኣ ክሓስብ ኣብ ኣርባዕቱ ጸጋመይቲ ኢዱ ለኪሙ ምስቲ መሬት ኣጋጨዋ። ደም ሻሕሻሕ ምስ በለ መሳርሕቱ ብጉያ ናብኡ እክብ ኢሎም ኣለመለ ክብሉ ነታ ተቆሪጻ ኣብ መሬት ኣለሉኒ ትብል ዝነበረት ኣጻብዕቲ በቲ ክንዲ ገለ ጫምኦም ረጊጾም ረጋጊጾም ከም ዘይነበረት ገበርዋ። መወዳእቱ ድማ ናብ ሕክምና ወሲዶም ዘድሊ ክንክን ተገይሩሉ ናብ ገዝኡ ኣበለ። ኤስሮም ንኤደን ከሐጉስ ሕኽ እኳ እንተበለ ጓል ግና ከም ድሌቱ ክትኮነሉ ኣይከኣለትን። ምስ መረሮ ግና፣ "ስምዕኒ ዶ ኤደን፣ ስለምንታይ መስለኪ ልዕሊ ዓቐን ዛሕሊልኪ ዘለኹ? ዘረባኪ ኣይብዛሕ ክነግረኪ ዶ? ስለ ዘፍቀርኩ ኢኺ። ካብ ኮነ እንታይ ኮንኪ ኢኺ ከም ዝግደሰልኪ ዘይትግደስለይ? ምሽ የሕንቀኽኪ ኣለኹ። ገንዘብ እንተደሊኺ ድማ ናይ ገንዘብ ጸገም የለን። ማንካ ትበሃል ከይለዓልኪ ኣኹሪዐ ከንብረኪ ይኽእል እየ። በጃኺ ፍቕረይ ከምቲ ዝድለ ክገልጾ ዕድል ሃብኒ" ምስ በላ፣ "ኤስሮም ሓወይ፣ ፈቲኻ ኣፍቂርካ ከምዚ ትገብር ከም ዘለኻ መዓስ ስሒተ ኮይነ? ዘይሰንበድኩን ብኸምኡ እዩ። እምበርከ ኩሉ ነገራትካ ዋላ እኳ ኣፍ ኣውጺእኻ እንተዘይተዛረብካ ይሕብር ስለ ዝነበረ። ስለ ዘፍቀርካኒ ድማ ብልቢ የመስግን። ግና ክሓተካ እንዶ፣ ፍቅሪ ብገንዘብ ክሽመት ይከኣል ዶ? ማለት ብገንዘብ ብሃፍቲ ገለ ክትጥብረኒ ትፍትን ስለ ዘለኻ ኢለ" ምስ በለቶ፣ "ኣቲ ኤዱ፣ ኣነ ደኣ እሞ መጀመርታ ፍቅረይ ኣቐዲመ ብገንዘበይ ድማ የሳልዮ ኣለኹ። ፍቅሪ እንዳለገስኩ እንተሕንቀቕኩስ እቲ ጸገም ኣብ ምንታይ እዩ? ንሱ ጸገም የብሉን። ንስኻ ስለ ዘፍቀርካኒ ኣነኸ ከፍቅረካ ኣለኒ ማለት ድዩ? ደሓር ድማ ነዚ ዓዲ ጋሻ እየ። ቀልጢፈ ኣብ ከምኡታት ክኣቱ ኣይደልን እየ። ሓንቲ ነገር ዶ ኣነጽር ኣቢለ ክነግረካ? ፈጺመ ኣየፍቅረካን እየ። ብጌጋ እውን ብዓይኒ ፍቕሪ ርእየካ ኣይፈልጥን። ስለቲ ሓልዮትካ ሕጂ እውን ብልቢ የመስግን። ስለዚ ቅበጸኒ፣ ከም ሓፍትኻ እንተረኣኻኒ ዝሓይሽ" ምስ በለቶ፣ "ደሓን ፈሊጠኪ ኣለኹ፣ ልብኺ ኣበይ ከም ዘሎ መዓስ ጠፊኡኒ መሲልኪ?" ሕርቃኑ ክቆጻጸር ስለ ዘይከኣለ ካብቲ ገዛ ነጢሩ ወጺኡ ኣባሪሩ ተዓቒቡ። ክንዲ ዝኾነ እውን ነቶም ኣብቲ ገዛ ዝነበሩ ሰባት ከም ዝወጹ ገይሩ ባዕሉ ምሉእ ባር ተኻርዩ ዓጽዩ ነዚ ኣልኮላዊ መስተ እንዳሓወሶ ክሰሓሎ ጀመረ። እምቢ ምባላ ፈጺሙ ኣይተዋሓጠሉን። ዝከኣሎ ምስ ጨለጦን ምስናይ ስኽራኑ ኣብ መኪና ደይቡ እንቋዕ ሰብ ኣይለከመ ከመይ ኢሉ ከም ዝበጽሖን እዝጊሄር ዋንኡ ኣብ ኣፍ ደገ መኪንኡ ገቲሩ ሰንከልከል እንዳበለ ካንሸሎ ማዕጾ ከፊቱ ናብ ውሽጢ ገዛ ምስ ኣተወ እታ ኣብ ሳሎን ኮፍ ኢላ ዝነበረት ኤደን ብስንባደ ግልጽ ምስ በለት፣ "ርኢኺ ኣለኺ፣ ኣብ ዓለም ክልተ ነገር ኣሎ። ሓደ ፍቕሪ፣ እቲ ካልእ ድማ ሓይሊ። ብፍቕሪ ተጓዒዝካ ምስላጥ እንተኣቢካ፣ ናቱ መተካእታ ድማ ሓይሊ ትጥቀም" እንዳበለ ብዝተቆላለፈ ናይ ሰክራም ድምጹ ቁልፊ ናይ ስሪኡ ክፈትሕ ጀመረ።